ዕጫ፣ ዕጫ፣ ሓንቲ ስድራ፣ ሓንቲ ስድራ፣ ሓንቲ ስድራ። ደራሲ፣ ደራሲ፣ ደራሲ ሰለሙን ድራር፣ ሰለሙን ድራር፣ ሰለሙን ድራር። ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ፣ ከመይ ኣምሲኹም? መደብ ትረኻ ኣብ ድምፂ ሓፋሽ ኤርትራ ካብ ሎሚ ጀሚራ ንመጽሓፍ ዕጫ ሓንቲ ስድራ እያ ከተቕርበልኩም። ወትሩ ኣብ ሰዓት ዝተፈነየ ሓሙስ ምሸት ድማ ክትድገመልኩም እያ። ንሕጂ እምበኣር ናብ ቀዳማይ ክፋል ትረኻ መጽሓፍ ዕጫ ሓንቲ ስድራ ክነብለኩም። ሰናይ ምክትታል። ሓምለ 27 1976 ድሕሪ ቀትሪ እዩ። ኣስመራ ካብ ሰፈራ ዝወረደት ብትመስል ጸሓይ ክትልብለብ ከም ዘይወዓለት፣ ካብ እንዳ ቆርቆስን ቤተ ገርግሽን ብዝሕንበብ ዝነበረ ዝሑል ንፋስ ከትከት ክትብል ጀመረት። ጸሓይ በቶም ብወገን ምብራቕን ሰሜንን ክተኣኻኸቡ ጸኒሖም ዝተጠወይዋ ደበናታት ስለ ዝተሸፈነት፣ ከተማ ኣስመራ ኣብ ትሕቲ ሰፊሕ ቴንዳ ዘጽለለት መሲላ ነበረት። ብወገን ጎቦታት መርሓኖ ግን ምጽእ ኪድ ዝብል ብርሃን ጸሓይ ይረአ ነበረ። ወዲ 49 ዓመት ተዓገስ በራኺ ኣብ ማእከል እቲ ናይ ስርሑ ዛሬባ ጠጠው ኢላ ኣብ ዝነበረት ላንድ ሮቨር መኪና ኣትዩ ኣብ ሓሳብ ጥሒሉ ነበረ። ነቲ በብዓይነቱ ቅርጽታት ዝፈጥር ዝነበረ ደበናታት ዝጥምቶ ዘሎ እኳ እንተመሰለ፣ ሓሳቡ ናብ ካሊኡ ጋሊቡ ነይሩ። ድምፅቶም ኣብቲ መኻዚኖ ወንጂ ሽኮር ላዕሊ ታሕቲ ዝብሉ ዝነበሩ ሰባት እኳ ለሚድዎ ስለ ዝኾነ፣ ካብ ሓሳቡ ከበራብሮ ኣይተጸበዮን። ናብታ ኣብ ደበዚቶ ጥቓ እንዳ ቆርበት ትርከብ መኻዚኖ ካብ ዝቕየር ሓጺር ግዜ ይግበር እምበር፣ ኣብ ኢትዮጵያ ወንጂ ሽኮር ኮርፖሬሽን ቅርጫፍ ኣስመራ መራሕ ናይታ ተቐሚጥዋ ዝነበረ ላንድ ሮቨር መኪና ኮይኑ ካብ ዝሰርሕ ነዊሕ ዓመታት ገይሩ እዩ። ስለዚ ንኣእምሮኡ ብሒቱ ሒዝዎ ዝነበረ ሓሳብ ኣብታ ኮርፖሬሽን ሰሪሑ ብዛዕባ ዝሰረቶን ክሃንጾ ዝደልን ናብርኡ እዩ ነይሩ። ወዲ ሰብ ዝጥሕሎም ሓሳባት ናይ ጭንቂ ወይ ሓጎስ፣ ቅብጸት ወይ ትስፍውና ክኾኑ ይኽእሉ። ኣብ ሓሙሽተ ቆልዑ ተዓገስ እምበኣር ኣብ ናይ ሓጎስን ትስፍውናን መርከበ ሓሳብ እዩ ዘንሳፍፍ ዝነበረ። ንጽባሒቱ ምድቡ ወርሓዊ ደሞዙ ክወስድ እዩ። ብዘይክኡ እውን ሰራሕተኛታት ካምፓኒ እታ መዓልቲ ኣብ ዓመት ሓንቲ ግዜ ክንድቲ ወርሓዊ ደሞዞም ዝወሃቡላ ስለ ዝኾነት፣ ተዓገስ ናይ ክልተ ወርሒ ገንዘብ ሒዙ እዩ ገዝኡ ክኣቱ። ኣብ ባንክ 10% ናይ ደሞዙ ይቐምጥ ነይሩ እዩ። እታ ዝሰርሓላ ካምፓኒ ኸኣ ብሕሳብ 20% ደሞዙ ካብ ናታ ተቐምጠሉ እያ። ብኸምዚ ኣገባብ ክሳብ ሽዑ ዝኣከቦ ገንዘብ ምስቲ ንጽባሒቱ ዝውስኾ ደመሮሞ ናብታ ኣብ ገጀረት ንእሽቶ ዝገዝኣ መሬት ሰገረ። ኣብ ኖታ 120 ፓርቺላሲ 500 ሜትሮ ኳድሮ እያ። ደጊም ዝተሓጋገዝዎ ሰባት እንተረኺቡ ጽብቕቲ ገዛ ክሰርሕ ምዃኑ ሓሰበ። እዛ ዓመት ዓመት ተወሳኺ ናይ ሓንቲ ወርሒ ደሞዝ ዝረኽበላ ዕለት ንደቁ ዝመረጽዎ ዓይነት ክዳንን ሳእንን ዝጅንጅነላ መዓልቲ ስለ ዝኾነት፣ ምስቲ ደቁ ዘለዎ ክቱር ፍቕሪ ድሮ ብሓሳቡ ሒዝዎም ኣብ ድኳውንቲ ክዘውር ጀመረ። ብቕድሚኡ ሕልፍ ኢሉ ዝተዳህዮ ኣሚነ እንተዘይኮልፎ ኸኣ፣ ምናልባት ንኹሎም ደቁ ኸዲንዎም ክምለስ ምተራእዮ ነይሩ ይኸውን። ከይደበል ተዓገስ። በሎ ኣሚነ ብትሑት ድምፂ። ደሃዩ ናይ ዝተጸልኦ ሰብ ይመስል ነበረ። ናይ ዳስዮ ዘኽፍል ሰራሕተኛ ማዘጋጃ ቤት እዩ። ኣባ ምኻድና ስለ ዘይተርፈና ክንመላእካ። በሎ ተዓገስ ኣብ ዓሚቕ ድቃስ ዝጸንሐ ሰብ ከም ዝገብሮ ዓይነት ምምጥላዕ እናረኣየ። ሽዑ እዩ ኸኣ ናብ ባንክ ገንዘብ ከብጽሑ ንመሳርሕቱ ብርሃ ይጽበ ምህላው ዝተረድአ። በዓል ኣብርሃ ኣብ መመዓልቲ ናይ ዝተሸጠ ሽኮር ገንዘብ ሽዑ ንሽዑ እዮም ናብ ባንክ ዘእትውዎ ነይሮም። ኣብዛ ዕለት እዚኣ ግን ናይ ክልተ መዓልቲ ዝተኣከበ እዮም ከእትዉ። ተዓገስ መኪና ዘዊሩ ዘበጽሕ ደኣ እምበር ዓቐንቲ ገንዘብ ዝፈልጦስ እቲ ዝጽበዮ ዝነበረ ኣብርሃ እዩ። ደሓን ተጸሊእኒ ስለ ዘሎ ከይትድንጉይኒ ኣውቶቡስ ገይረ ክኸይድ እየ። ኢሉ ኣሚነ ንደቡብ እትጥምት ማዕጾ ዛሬባ ከፊቱ ናብቲ ብቤተ ገርጊሽ መጺኡ ንኸተማ ዝወርድ ዓቢ ጽርግያ ተጸንበረ። ኣውቶቡስ ዝጽበ ንምምሳል ብምብራቕ ንዝርከብ ጋራጅ ሓረጎት ተጸጊዑ ንዝሓልፍ ጽርግያ ጥምት ኣበሎ እሞ ብእግሩ ናብ ማእከል ከተማ ገጹ ኣንቆልቆለ። ተዓገስ ኩነታት እቲ መዓልቲ መዓልቲ ኣብጽሓኒ እባ ዝብሎ ዝነበረ ኣሚነ ሎሚ ምቕያሩ ኣገረሞ። ኣሚነ ብቐደሙ እውን ዝሑልን ትም በሃላይን ስለ ዝነበረ ሽዑ ጅግንንን ኢሉ ምኻዱ ንተዓገስ ኣይሓደሶን። ድሕሪ ቁሩብ ደቓይቕ ንእትኸይድ መኪና ከይጽበ ብኣውቶቡስ ክሓልፍ እየ ምባሉ ግን ኣይተዋሕጠሉን። ገለ ዘኾሪ ተዛሪብዎ ከይከውን እውን ምስ ነፍሱ ተመራመረ። ናብ ከምኡ ዝእንፍት ነገር ግን ኣይዘከረን። ተዓገስ እንተ ተተንኪፉ እኳ ዓጸፋ ካብ ምምላስ ድሕር ዘይብል ሰብኣይ እንተኾነ ሰብ ከይተንኮፎ ኣይትንክፍን እዩ። መትከሉ ከክብረትካ ምሓዝ ትብል እያ። ኣዝዩ ንዝተለማመዶ ሰብ ግን ተዋዛያይ እዩ። ብዋዛ ድላዩ ክዛረብ ይኽእል። ምስ ኣሚነ ግን ሓንቲ መዓልቲ እኳ ተዋዝዮም ኣይፈልጡን። ድሕሪ ቁሩብ ግዜ ኣብርሃ ጥማር ገንዘብ ሓቒፉ ፍሽኽ እናበለ ናብ ተዓገስ ገጹ መጸ። ንሱ ከም ሸያጢ ሽኮር ኮይኑ ካብ ኣዲስ ኣበባ ካብ ዝመጽእ ሰለስተ ወርሒ ገይሩ። ልቡ ዝልቡ ገጹ ግን ኩሉ ግዜ ምስ በርሀት እያ። ፍሽኽታ ምስኡ ዝተወልደት እያ ትመስል። ምስ ሰባት ምልላይ ግዜ ኣይወስደሉን። ኣካይድኡን ኣዘራርብኡን ቅልጡፍ እዩ። ከም ለዃኺቶ ሸቢቡ ማዕጾ ብምኽፋት ኣብ ጎድኒ ተዓገስ ኩድም በለሞ ኣብ ልብና ዘሎ እንተትፈልጦ ዝዓይነቱ ጣምታ ወርወረሉ። ምስኡ ኸኣ ፍሽኽታ። ንመጀመርትኡ ግዜ ይላለዮ ከም ዘሎ ክፍሊ ኣካላቱ ሓደ ብሓደ ክዕዘቦ ጀመረ ንተዓገስ። ተዓገስ 80 ኪሎ ዝምዘን ማእከላይ ዝቑመቱ ደልዳላ ሰብኣይ እዩ። ካብ ጣዕሚ ዝተላዕለ እታ ቀደማ እውን ሓጻር ዝነበረት ክሳዱ ንታሕቲ ተዋሒጣ እያ። ስለ ዝኾነ እታ ነግናግ ርእሱ ኣብ መንኩቡ ዝተቐመጠት እያ ትመስል። ካብ መስተ ጽማቕ ፍሩታታት ስለ ዝሃድን መዓጓጉርቱ ክነጥቡ ደልዮም ነበሩ። ናይ ፈረንጂ እትመስል ከባብ ገጹ ኸኣ ንጠማቲኣ እተብህግ ነበረት። እንታይ ደኣ ክሳብ ክንድዚ ትጥምተኒ? ምልኩዕ ሰብ ኩሉ ግዜ ተሃዳናይ ዶ ኣይኮነን? ላንድ ሮቨር ማዕጾ ተኸፊቱላ ንግዳም ወጸት። ኣብ ደንደስ እቲ ንባጽዕ ዝወስድ ጽርግያ ምስ በጽሑ ተዓገስ ናብ ክልቲኡ መኣዝን ኣዒንቱ ብምውርዋር ተቖጻጸረ። መኪንኡ ንየማን ከም ትጥወ ዝሕብር ምልክት እናገበረት ከላ ክልተ ንኣሽቱ መካይን ፊው ኢለን ሓለፍኦም። ካብ ዛሕሊ ናይቲ ክሊማ ዝተላዕለ ብእግሮም ጠወር ዝብሉ ዝነበሩ ሰባት ጃኬቶም ደራሪቦም ነበሩ። ተዓገስ መኪንኡ ምስ ጠወያ ብህድኣት ንታሕቲ ገጾም ክወርዱ ጀመሩ። ኣብ መንጎኦም ከኣ ህድኣት ሰፊኑ ነበረ። ስማዕ እስከ ኣብርሃ። ተዓገስ ነቲ ጸጥታ ሰበሮ። ኩሉ ግዜ ነታ ከም ውላዱ ዝሪኣ መኪንኡ ብጥንቃቐ ኣብ ዝዝውረሉ ግዜ ዕላል ይፈቱ እዩ። ዝገብሮ ዕላል ግን ከም ኣብ ካልኦት ዘጋጥም ካብ ዕቱብ ስርሑ ኣየዛንዮን እዩ። ምስኡ ዝሳፈሩ ሰባት ኩርያት መሲሎም ክኸዱ ስለ ዘይደሊ ግን ዋዛ እዩ ዝኸፍተሎም። ሰማዕኩኻ። ኣሚነ ደኣ ደሞዝ ተወሲኺካ ዶ ኢሎሞ እዮም? ሓተቶ። ከምቲ ኩሉ ግዜ ዋዛ ክጅምር ከሎ ዝገብሮ የማነይቲ ዓይኑ ኣሸውሪሩ ፍሽኽ እናበለ። እንታይ ርኢኻ? ብጊድኡ ሓተተ ኣብርሃ ፍርሂ እናተሰምዖ። ልቡ ዲግ ዲግ ክትብል ጀመረት። ኣብታ ህሞት እቲኣ ተዓገስ ንኣብርሃን ኣሚነን ዘተኣሳስር ሕቶ ከምጽእ ወይ ከይህሉ ክግምት ኣይደለዮን። እንታይ ደኣ ምሳና ዘይትኸይድ ተበልኩዎ ብኣውቶቡስ እየ ዝኸይድ ኢሉኒ። ባዕሉ ፈልጥ እንታይ እሞ ከደካ ንዓኻ? ዝኸደኒ የብለይ ዓርኩ። ኣቋረጸ ተዓገስ። እታ መልሲ ኮነ ኢልካ ንምዕጻው ምዃና ስለ እተረድኣቶ። እንዳ ሜረንጊ ወዲኦም ኣብቲ ኩርናዕ በጺሖም ነበሩ። ተዓገስ በቲ ክፋት ንሰሜን ገጹ ኣማዕድዩ ኩርናዕ ገዝኡ ጠመታ። ባንኪ በጺሑ ብምምላስ ምስ ደቁ ዘዕልለላ እዋን ከኣ ከም ዕምበባ መስከረም በሃጋ። 800 ሜትሮ ዝኸውን ምስ ተጓዕዙ ኣብ ፊት ምጽዋዕ ጋራጅ ኣብ ዝርከብ መካበብያ ሚስዮን ዝተጸግዐ ሰብ ረኣዩ። መጠነኛ ርጉዲ ዘለዎ ማእከላይ ዝቑመት እዩ። ገጹ ስለ ዝተዓመሞ ክልለ ኣይክእልን። ተዓገስ ከድህበሉ ዝድርኾ ዝኾነ ይኹን ምኽንያት ስለ ዘይነበሮ ክቕጽል ምስ በለ፣ ኣብርሃ ነቲ ኣቐዲሙ ዝኣለሞ ድራማ ጀመሮ። ውይለይ፣ ውይ ኣሚነ ደኣ እንህለ እንዶ፣ ደበለሉ ክንማልኦ። ቀደሙ እውን ኣዘራርብኡ ህወኽ እንተነበረ ዝያዳ ስምዒት ወሲኹ እዩ። ተዓገስ ብኻልእ ጥርጣረ ዘይኮነስ ኩነታቱ ቅጭ ስለ ዘምጽኣሉ ረጊጽዎ ክኸይድ ደለየ። ኣብርሃ ደጋጊሙን ብምምሽኻንን ስለ ዝለመኖ ግን ጠጠው በለሉ። ኣሚነ ገና ዝተጸልኦ ብምምሳል ትዕንን እናበለ ቀረቦም። እሞ ምሳይ ዝኸዱ ጋይሽ ኣለውኒ። ተዓገስ ናይ እንዳመን ማዕዳ ድዩ ብዘስምዕ ወጅህ እናጠመቶ ከሎ፣ ሰለስተ ሰባት ውትፍ ክብልዎም ከም ሓንቲ ኾነት። ኣጋይሽ ዘኸብር ምቑልል ሰብ ንኽመስል ከኣ ዝል ኢሉ ወረደ እሞ፣ ነታ ብቴንዳ ዝተሸፈነት ላንድ ሮቨር ብድሕሪኣ ሓኺሩ ኣተወ። ክልተ ካብቶም ኣጋይሽ ማዕጾ ከፊቶም ብየማን ተዓገስ ጉድጭ በሉ። ሳልሳዮም ግን ብጸጋም ተጠውዩ ተዓገስ ናብ ዝነበራ ስፖርቴሎ ጽግዕ በለ። ወዮም ክልተ ኸኣ ንእለት ሸጓጉጦም ኣውጺኦም ኣብ እዝኒ ተዓገስ ተኸልወን። ደም ቁርዲድ ዝመስላ ሸጓጉጥ። ተዓገስ ዝሓልም ዘሎ መሰሎ። ብዝኾነ ወገን ዝጥመት ገበን ከይህልዎ ሰጊኡ ዘይኮነስ፣ ብሃንደበትነት ናይቲ ጉዳይ ገጹ ክለዋወጥ ጀመረ። ነቲ ኣጋይሽ ኣለውኒ ዝበለን ብድሕሪት ተሰቒሉ ኣብ ድሕሪኡ ዝተኾደጨን ኣሚነ በታ ፊቱ ዝነበረት መስትያት ተዓዘቦ። ተዓሚማ ዝነበረት ገጹ ፈቲሕዋ እዩ። ኣንበሳ ከም ዝቐተለ ርእሱ ኣቐንዕ ኣቢልዎ ነበረ። ኣዒንቱ ግን ምስቲ ዝተረበሸ መንፈሱ የማን ጸጋም ይሰናድወን ነበረ። ድንገት ዝወደቖ ተዓገስ ሰብ ተካል ሞት እኳ ክንእሶ በለት ወኻርያ እትብል ብሂል ብሓሳቡ እናሰላሰለ በቶም ሰብ ሽጉጥ ዝወሃቦ ትእዛዝ ብትዕግስቲ ተጸበየ። ነፍሱ ኸኣ ካብ ምርባሽን ዓቕሊ ምጽባብን ክትቁጠብ ብዝከኣሎ ተቖጻጸራ። ንዝኾነ ነገር ድፍረት እዩ ዘዋጽእ ኢሉ ድማ ደምደመ። ዝኸበርኩምን ዝኸበርክንን ተኸታተልቲ መደብና፣ እምበኣር ቀዳማይ ክፋል ኣብዚ ክንዛዝም፣ ዝመጽእ ቀዳም ካልኣይ ክፋል ሒዝና ክንቀርብ ኢና። ክሳብ ሽዑ ግን ሰላም ቅነ።